ግዜ እዚ ኣብዚ ምስኦም ክቐኒ ስለ ዘለኒ፣ ሜሞሪ ናተይ እውን ክሕደስ ስለ ዘለዎ፣ ንድሕሪት ክምለስ ስለ ዘለዎ፣ ምስኦም ቀንየ ኣለኹ። ብጣዕሚ ከዓ ኢንጆይ ገይረዮ ብሓቂ። ሕጂ በዚ ኣጋጣሚ እውን ከመሓላልፎ ዝደሊ፣ እዚኦም ዲያስፖራ ክልተ ነገር እዮም። ህድእ ኢለ ዘስተውዓልክዎ ማለት እዩ። ዲያስፖራ ማለት ናይ ኤርትራ፣ ነዚ ገይሮሞ ዘለዉ ምናልባሽ ንዓና ንምሕጓስ፣ ንዓና ንምእካብ እዮም ገይሮሞ ዘለዉ። ደሰይም ከዓ በቲ እግዚኣብሔር ዝፈቕዶ ንሕሙማን፣ ንድኻታት፣ ንዓቕሚ ዘይብሎም ዝሕግዙ እዮም። ሕጂ ነብስና ክትፍጠር ከላ ብክልተ ነገራት ትፍጠር ነብስና፣ ብስጋ ደሰይም ከዓ ብነብሲ። እዚኦም ናይ ስጋን ናይ ነብስን ዝገብሩ እዮም፣ እዚኦም ዲያስፖራ እዚኦም። ናይ ብሓቂ ናይ ነብስን ናይ ስጋን ዘማልኦም። ምናልባት እቲ ገንዘብ ክተውፅእ ከለኻ ስጋ ግደፍ እያ ትብለካ፣ ነብሲ ግን ግበር እያ ትብለካ። እዞም ዲያስፖራ ኣውፂኦሞ ዘለዉ ሰልዲ ምናልባሽ ኣብ ሰማይ ክጸንሖም ምዃኑ ክፈልጡ ክግብኦም ኣለዎም። ንዕኡ ፈሊጦም፣ ኣነ I don't know፣ ፈሊጦሞ ድዮም ኣይፈለጥዎን ኣይፈልጥ፣ ግን እዚ ኣውፂኦሞ ዘለዉ ሰልዲ፣ እዚ ገይሮሞ ዘለዉ ነዞም ሓሚሞም ብዝተፈላለዩ ሕማማት፣ ከቢድ ሕማማት ብዙሓት ዝሓወዩ ዘመስገኑ ኣለዉ። ሕጂ ኸዓ ሓሚሞም ኣብ መገዲ ዘለዉ ኣለዉ፣ ኣብ መስርሕ ዘለዉ ኣለዉ። እዚ ኣውፂኦሞ ዘለዉ ሰልዲ ንዕኦም ምናልባሽ ከውፅኦ ከሎ ዝስምዖም ይኸውን፣ ስጋ እያ፣ ሰብ እዮም። ግን ኣብቲ ሰማይ ኣብቲ ሰዓት ክኣክል ከሎ፣ ኣብቲ እግዚኣብሔር ክፅውዖም ከሎ ግን እግዚኣብሔር ፃዕዳ ነፀላ ገይሩ ይቀበሎም። ብሓቂ፣ ብሓቂ፣ ብሓቂ እዚኣቶም ዲያስፖራ ነዚ ሰልዲ እዚ ክተውፅኦ ከለኻ ኣብ ደገ ኮንካ ሰሪሐ እንድየ ኣምፂኦ፣ ከምዚ እንዲ ገለ ኣብዚ ከለና እውን ይስምዓና እዩ። ምሽ ኣብኡ ከለኻ ኣብዚ እውን ይስምዓካ እዩ። ሰልዲ ክተውፅኦ ከለኻ ግን፣ ሰልዲ ክተውፅኦ ከለኻ ዓይንኻ ፅምም ኢሉ ሓይልኻ ገይሩ እዩ ከውፅኦ ከሎ ነዚ ሰልዲ ፅባሕ እግዚኣብሔር ዝሕጎሰሉ እዮም ፈፂሞም ዘለዉ። ኣምላኽ ንዕኦም ይቀበለልና፣ ንዕኦም ሰሎም የብዝሓሎም። ነቶም ገይሮም ዘለዉ ፅቡቕ፣ ነቶም ዘይገበሩ ኸዓ ኣምላኽ ናብኦም የብቅዓዮ። ዲያስፖራ ከዓኒ ብጣዕሚ፣ ብጣዕሚ ሜሞሪና መሊሶምና ኣለዉ። እቶም ተሪፎም ዘለዉ ኸዓ ሕጂ ኣብቲ ክረምቲ ዝያዳ ደቆም ብስራሕ ብግዜ ተዋጢሮም ተሪፎም እምበር ካብ ኤርትራ ካብዚ ፍቕሪ እዚ ክተርፉ ኣይክእሉን እዮም። ኤርትራ ሓደ ፋሚሊ፣ ሓደ ጋንታ፣ ሓደ ሕብረተሰብ ኢና። ንሕና ኣየገድሰናን እዩ ካልእ ነገር፣ ሓንቲ ፋሚሊ ኢና። ስለዚ ኩሎም መፂኦም ኣብ ክረምቲ ኢንጆይ ክንገብር ብሓንሳእ ኩላና ተሓዋዊስና ተፋቒርና ነዚ ግዜ እዚ ነዛ ተቐርቂራ ዘላ ዓለም ተፋቒርና ንኤርትራ፣ ናይ ኤርትራ ፅቡቕ ነገር እዩ ዝመፅእ ዘሎ። ሓደራ ንብሎም ኩላና ተፋቒርና ነዚ ኢንጆይ ክንገብሮ። Thank you. ኣምላኽ ቅዱስ ፍቓዱ ይኹነልና። የቐንየልና።